ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ኣንሓውኹም ሰላሓዲን እየ እዚ ድማ ድበለጸ ቃል ንድበለጸ መዓልቲ ድብል ናይ ንጎኖ መሓላልፎ ፕሮግራምና እዩ ሎሚ ድማ ንሓኹም ድኾን ናይ እግዚአብሔር ቃል ከካፍለኩም ኣጅኹም ዝብል ቃል እዩ ሃሌሉያ ኣጅኹም ዝብል ቃል ብሓቂ ኣብ ህይወት ነብሲ ወከፍና ዘድልየና ቃል እዩ ኣጆኻ ዘየድልየ ሰብ ወላ ሓደ የለን ኣጆኻ ዝብል ቃል ነብሱ ዝኸኣለ ሓይሊ ብርትዐት ተስፋ ብዙሕ ነገር ኣለዎ ጎይታና ኢየሱስ ክርስቶስ ድማ ንጉያና ኩሉ ከወድአና ዝኽእል ንናሓልፎ ናይ ህይወት ውረደይ ከሕልፈና ዝኽእል ሓደ መልእኽቲ ገዲፉልና እዩ እቲ መልእኽቲ ድማ ኣጆኹም ድብል መልእኽቲ እዩ መጽሓፍ ቅዱስ ክዛረብ ከሎ ኣብ ዮሐንስ ወንጌል ዮሐንስ ምዕራፍ 16:33 ከምዚ ዝብል ቃል ኣሎ ኣባይ ሰላም ምእንቲ ክትረኽቡ እዚ ነገር ክኹም ኣብ ዓለም ፀበባ ኣለኩም ግናኸ ኣጆኹም ኣነ ንዓለም ስዒረየ እየ ኢሉ መለሰሎም ካልእ ኩሉ ግደፍዎ ኣብ ተሓልፍዎ ፀበባ ኣብ ተሓልፍዎ መከራ ኣብ ተሓልፍዎ ቃንዛ ድሕሪ ግናኸ ዘላ ቃል ሓዝዋ ጎይታ ኣብ ፀበባኹም ኣብ መከራኹም ኣብ ኩሉ ግናኸ ኢሉ ኣጆኹም ንምንታይ ኣጆኹም ኢሉና እንድሕር ኢልኩምኒ ኣቐዲሙ ሓደ ነገር ነጊሩ ኣነ ንዓለም ስዒረየ ኢሉ እዚ ተሓልፍዎ ዘለኹም ድተዓወተልኩም ድመስል መከራ እዚ ተሓልፍዎ ዘለኹም ዘይውፃእ ዝመስል ፀበባ እሱስ ኣነ ስዒረየ ኣነ ስለ ድሰዓርክዎ ኣጆኹም ክትወፁ ኢኹም ኣጆኹም ክሓልፍ እዩ ኣጆኹም ክቕየር እዩ ኣጆኹም እዚ ዘሎ ሕጂ ጽባሕ ኣይክህሉን እዩ እዚ ሕጂ ትርእይዎ ዘለኹም ጊዜያዊ መከራ እዩ እዚ ሕጂ ትርእይዎ ዘለኹም ነባሪ ነገር ኣይኮነን ኣጆኹም ምናልባሽ ብደገ ትስሕቅዎ ሰሓቕ ንናይ ውሽጥኹም ቃንዛ ይሓብእ እህሉ እኸውን ጎይታ ግን ነቲ ብደገ ደሎ ሰሓቕ ዘይኮነ ነቲ ውሽጢ ዘሎ ቃንዛ መልእኽቲ ኣለዎ ኣጆኹም ኣነ ነዚ ሕቡእ ቃንዛ ውሽጥኹም ኣምፂልኩም ዘሎ ስዒረየ ይብለና ዘሎ ኢየሱስ ክርስቶስ ንዘለኣለም ጎይታ እዩ ምናልባሽ ንማንም ዘይትነግርዎ ናይ ቤትኩም ጉድ ክህልወኩም ይኽእል ምናልባሽ ንማንም ዘይትነግርዎ ናይ ሓዳርኩም ሽግር ክህሉ ይኽእል ምናልባሽ ንማንም ዘይትነግርዎ ኣብ ውሽጢ ገዛ ትነብዕሉ ነገራት ክህልወኩም ይኽእል እዩ ነገር ግን ኣጆኹም እዚ ትርእይዎ ዘለኹም ዝሓልፍ እዩ እዚ ትርእይዎ ዘለኹም ዘይቅፅል ነገር እዩ ኣጆኹም ምናልባሽ ሎሚ ዘይተሓልፍ ኮይና ትስማዐኩም ትህሉ ትኸውን ካብ ኣመና ምቕዛውኩም ካብ ኣመና ምብስጫውኩም ዝተላዕለ ናይ ህይወትኩም መወዳእታ ጫፍ ድበፅሓኩም መሲልኩም ክኸውን ይኽእል ኣይኮነናችኹም እዚ ትርእይዎ ዘለኹም ክሓልፍ እዩ እዚ ትርእይዎ ዘለኹም ክቕየር እዩ መጽሓፍ ቅዱስ ከምዚ ኢሉ እዚ ትርእይዎ ዘለኹም ሰራዊት ግብፂ ደጊምኩም ኣይክትርእይዎን ኢኹም ኢሉ እዚ ሕጂ ትርእይዎ ዘለኹም መከራ ደጊምኩም ኣይክትርእይዎን ኢኹም ኣምላኽ ሰማይ ክድግፍን ክረድእን ከበርታዐኩምን እዩ ግናኸ ንስኹም ሕጂ ኣጆኹም ኣብ ሓዘን ዘለኹም ምናልባሽ ትፈትዎም ተፍቅሮም ብህይወት ሲኢንኩሞም ኣብ ቃንዛ ዘለኹም ኣጆኹም እግዚኣብሔር ኣምላኽ ምፅንናዕኩም እዩ ምናልባሽ ብጥዕና ትሽገሩ ዘለኹም ሰባት ካብ ብጥዕና ምሽጋርኩም ድተላዕለ ንምንባርኩም ድጸላእኩም ሰባት ኣጆኹም ጎይታ ፈውስኹም እዩ ኣብ መስቀል ንሕማም ስዒሩልኩም እዩ ጽባሕ ናይ ፈውሲ ጊዜኹም እዩ ሎሚ ናይ ፈውሲ ጊዜኹም እዩ ኣጆኹም እዚ ትርእይዎ ዘለኹም ጥዕና ምስኣን ዳሓልፍ ነገር እዩ ምናልባሽ ሎሚ ኣብ ናይ ኢኮኖሚ ቅልውላው ኣብ ናይ ኢኮኖሚ ምድረ በዳ ትህልው ትኾኑ ትደልይዎ ንኸይትገብሩ ጅባህ ሓፅረኩም ይኽእል ይኸውን ነገር ግን ኣጆኹም መጽሓፍ ክዛረብ ከሎ እግዚኣብሔር ጓሳይ ዝጎድለኒ የብለይን ጽሑፍ እዩ እዚ ጽሑፍ ኣብ ህይወትኩም ተፈጺሙ ክትርእይዎ ኢኹም እዚ ሕጂ ዘለኹም ጊዜያዊ ነገር እዩ ኣጆኹም ምናልባሽ ሎሚ ኩሉ ሰብ ሕቆ ሂብኩም ክኸውን ይኽእል ሽታ ሰብ ናፊቕኩም ክኸውን ይኽእል ሓወይሉ ድሓቕፈኩም ሲኢንኩም ክትኮኑ ትኽእሉ ኢኹም ግናኸ ኣጆኹም ዝሓቆፈኩም ኢድ ኣምላኽ ንዕኡ ረእዩ ምሳኹም ዘሎ ኣምላኽ ንዕኡ ረእዩ ጽባሕ ንጎ ብዙሓት ናባኹም ድጎይሉ ምዕራፍ ኣብ ቅድሚኹም ስለ ዘሎ በዚ እውን ኣጆኹም ምናልባሽ ኣዝዮም ፈተውትኹም ኣዝዮም ቀረብትኹም በዲሎም ንልብኹም ሰይሮሞ ንልብኹም ኣግሕዮሞ ምውፃእ ተቓንዛ ኣቢኩም ክኸውን ይኽእል እዩ ሕጂ እውን ኣጆኹም እሱ ዘናኒኹም እዩ መጽሓፍ ክዛረብ ከሎ ጓህ ልበያ ውሽጠይ ምስ በዝሐ ምፅንናዕካ ንነብሰይ ኣሐጎሳ እዩ ዝብል ብምፅንናዕ መንፈስ ቅዱስ ልብኹም ክዝነን ኣፍቅዱሉ ምናልባሽ እዛ ሎሚ ዘለኹማ መዓልቲ ዘይተሓልፍ ኮይና ትስማዐኩም ትኸውን ምናልባሽ እዛ ሎሚ ዘለኹማ መዓልቲ
ንምፍጣርኩም ተጽልእ ክትከውን ትኽእል እያ ኢዮብ ምፍጣሩ ጸሊእዎ እዩ ብሓደ ወቕቲ ኣምላኽ ሰማይ ግን ተረኺቡሉ እዩ ግዲ የብልኩምን ክትፍጠሩን ክትውለዱን ኣገደስቲ ስለ ዝኾንኩም ኢኹም መጺኹም እሞ እዚ ሕጂ ትርእይዎ ዘለኹም ጸበባ ክሳዕ ንምውላድኩም ንምፍጣርኩም ደጽለአኩም ዘሎ ክሓልፍ እዩ ዓጅኹም ምናልባሽ ብደቅኹም ኣብ ከቢድ ጓሂ ኣብ ከቢድ ቃንዛ ትህልው ትኽእኑ ደቅኹም ኣብ ዘየድሊ መንገዲ ኣብ ዘየድሊ ጎደና ኣትዮም ኣብ ከቢድ ሻቕሎት ንውሽጥኹም ኣትዮም ክኾኑ ይኽእሉ እዮም ሕጂ እውን ኣጆኹም እግዚኣብሔር ኣምላኽ ንኹሉ መንገዲ ኣለዎ ንደቅኹም ካብቲ ዘለውዎ መንገዲ መሊሱ ኣብ ጽባሕ ንግሆ ንስኹምን ደቅኹምን ትሕገሱሉ ምዕራፍ ከርኤኩም እሙን ኣምላኽ እዩ ንኣምላኽ ደኣ እመኑ እምበር ንስኹም ግን ኣይትሳቐዩ ንስኹም ግን ኣይትጨነቑ ንስኹም ግን ኣይትሸገሩ እግዚኣብሔር ኣምላኽ ክትቅንዘቦ ኣይደልን እዩ ስለዚ ኣጅኹም ኣብ ዝሃለኹም ዓይነት ጸልማታት ናይ ህይወት ሃልዉ ኣጅኹም ኣብ ዝተፈላለየ ክብደት ናይ ህይወት ሃልዉ ኣጅኹም ኣብ ዝተፈላለየ መከራ ናይ ህይወት ሃልዉ ኣጅኹም ዘይሕለፍ ድመስል ክሓልፍ እዩ ዘይብጻሕ ዝመስል ክብጻሕ እዩ ዘይልወጥ ድመስል ክልወጥ እዩ እስኹም ግና ኣጅኹም ብኣምላኽኩም በርትዑ ብኣምላኽኩም ተጸናንዑ ብኣምላኽኩም ልብኹም ይጠንክረልኩም ምናልባሽ ደጋጊንኩም ብሓጢኣት ካብ ምውዳቕኩም ዝተላዕለ ንገዛእ ርእስኹም ጸሊእኩም ክትኮኑ ትኽእሉ ኢኹም ሕጂ እውን ኣጅኹም ኩሎም ወዲቖም እዮም ተሲኦም ኩሎም ደጋጊሞም ወዲቖም እዮም ኣብ ደጋጊሞም ዘይወድቁሉ ምዕራፍ በርቲዖም ሎሚ እውን እግዚኣብሔር ኣብ ህይወትኩም ጽድቅኹምን ቅድስናኹምን እዩ ነቲ ናትኩም ምውዳቕ ኣይትርኣዩ ነቲ ናቱ ዘይምውዳቕ ኣባኹም ዘሎ ጽድቂ ንዕኡ ረኣዩ ኣምላኽ ሰማይ ምሳኹም እዩ ብስምዒትኩም ኣይትሸገሩ ንስምዒትኩም በዛ ኣጅኹም ዝብል ቃል ሓሊፍኩም ነብሰይ ብኣምላኽኪ ተጻናንዒ ኣብ ውሽጠይ ኮንኪ ኣይትጓሃይ ይበልዋ ንስኹም ብሉጻትን ክቡራትን ኢኹም ሻሎም